ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ በዚ ቃል ኣምላኽ እዚ ኣብ ህይወትኩም ለውጢ፣ ኣብ ኣካይዳኹም በረኸት፣ ናብ ኣምላኽ ምቕራብ፣ ካብቲ ሓሶትን ካብቲ ዘጥፍኣኩምን ድማ ምርሓቕ ይኾነልኩም ከም ዘሎ ይኣምን። እምበኣር ካብ ስሕተት ትምህርቲ ተሓሎ ዝብል መበል ታሽዓይ ክፋል ክቐርብ እየ። ካብ ስሕተት ትምህርቲ ተሓሎ። ስሕተት ትምህርቲ ንሰብ ከም ዘጥፍኦ ፈሊጦም ሃዋርያት መጀመርያ ወንጌል ሰቢኾም ናብ ምድሓን የምጽዎም። ደሓር ኣብቲ ቤት ኣምላኽ በቲ ኣምላኽ ዝደልዮ ክዓብዩ ይምህርዎም። እታ ሳልሰይቲ ግና ካብ ሓሰውቲ መማህራን፣ ካብ ሓሰውቲ ሰባት፣ ካብ ጠዋያት፣ ካብ መደናገርቲ፣ ካብ መስሓትቲ ክሕልዎም እዮም ጽሒፎምዎ መልእኽታት። ስለዚ ይሰብኩ፣ ይምህሩ፣ ይሕልዉ። ተፍቅረኒ ዲኻ? ኣባጊዐይ ኣብልዕ፣ ዕያውተይ ኣብልዕ። ተፍቅረኒ ዲኻ? ኣባጊዐይ ሓሉ። ወንጌል ዮሃንስ ምዕራፍ 21 ካብ 15 ክሳብ 18 ዘሎ። እንታይ ኢልዎም ከ ጳውሎስ ነቶም ናይ ኤፌሶን ሽማግለታት? ነታ ብገዛእ ደሙ ዘጥረያ ማሕበር ኣምላኽ ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ዝሸመኩም ኩሉ መጓሰ ሓሉ። ጓስዩ፣ ሓሉ። ጉስነት መግቢ እዩ፣ ሓለዋ ኸዓ ካብ እኩያት ሰባት። ኣነ መሰግለስኩ ነቲ መጓሰ ዘይንሕፉ እኩያት ሰባት ክትስዮም እዩ። ኣበይ ኣሎ? ግብሪ ሃዋርያት ምዕራፍ 20 ካብ 17 ክሳብ 28 ኣንብብዎ፣ ክሳብ 33 ከዓ ቀጽልዎ። ክርድኣኩም እምበር ክንጽሊ ኢና፣ እግዚኣብሔር ከዓ ክዛረበና። ንጸሊ። ቅዱስ ኣቦ ተመስገን፣ ነመስግነካ ኣለና ስለ ህያው ቃልካ፣ ስለ ሓቂ ቃልካ፣ ስለ ብርሃን ቃልካ። ስለዚ እንተተጋገኻ ዝመልስ፣ እንተ ዓሻኻ ዝገንሕ፣ እንተ በደልካ ዝቐጽዕ፣ እንተ ደንቆርካ ዝምህር ዘፍልጥ፣ እንተ ተኣደብካ ኸ ዝልውጥ፣ እንተ ሰማዕካዮ እንተ ተኣዘዝካ ዝልውጥ ቃል ኣለካ እሞ ነመስግነካ ኣለና። ቃልካ መንፈስካ፣ መንፈስ ኣምላኽ ዝነፈሶ ህይወት ናትካ ኡፍ ዝተባህሎ ህያው ቃል እዩ እሞ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም ስለ ዝኾነ ምልኣት ኣለዎ እሞ ነመስግነካ ኣለና። ሕጂ ድማ እግዚኣብሔር ካብቲ ዝሰሓትናዮ መስሓቲ ኣብ ኩሉ ተዘሪኦም ምስ ጥቕሚ ተተሓሓዙ፣ ምስ ገንዘብ፣ ምስ ረብሓ ርእሶም መታለልቲ ቃላት ኣጸባቢቖም ሰብ ዘደናግሩ፣ ሰብ ዘስሕቱ፣ ምእንቲ ገንዘብ ሓልዮም ዘይኮነ ደቂ ጥፍኣት ዝመልእሉ ዘመን እዩ እሞ እቲ ዝሰምዕ የስተውዕል፣ እቲ ዘንብብ የስተውዕል፣ እቲ ዝሰምዕ የስተውዕል። ጎይታ በዚ ቅዱስ ቃልካ ክትዛረበና፣ ርእስና ኣሕሊፍና ንበካ ኣለና፣ ሰማዕቲ ድማ ናባኻ ኣሕሊፈ ህቦም ኣለኹ። ብትኽክል ምስማዕ ክኽእሉ ብየሱስ ክርስቶስ ስም ኣሜን። እግዚኣብሔር ይመስገን። ኣብ ዝሓለፈ ብዙሕ ተዛሪበ ነይረ። እዞም ዝስሕቱ ወይ እቲ ዝስሕት ሰብ ወይ ዘስሕቱ ገሊኦም ካብ ግጉይ ሓሳብ፣ ሓሳብ ናይቲ ጽሑፍሲ ብትኽክል ክሳብ እንምርድኦም፣ እቶም ሓደ ኸ ኣብ ኣነባብኦምሲ ይስሕቱ፣ ወይ ድማ ምዕራፍ ሰብ እዩ ገይሩሉ ነቲ መጽሓፍ ቅዱስ እሞ ካብቲ መጀመርያ ምዕራፍ ይጅምሩ። ቅድሚኡን ብድሕሪኡን ዘሎ ክጋናዘቡ ዘይክእሉ፣ ካበይ መጺኡ ዘይፈልጡ። ንኣብነት ኣብ ቀዳማይ ቆሮንቶስ ምዕራፍ 11ስ ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ ኢሉ ይጅምር። እንታይ ማለት እቲ ንዓይ ምምሳል? ኣብ ልዕሊኡ 10ይ ምዕራፍ ኣነሲ እንተ በላዕኩ እንተ ሰተኹ ወይ ዝኾነ ይኹን እንተ ገበርኩስ ንኽብሪ ኣምላኽ ግበርዎ እምበኣር ኣነ ኢሉ ሓደ ሰብ መታን ከይዕንቅፍ ኢለሲ ንኹሉ ከከም መልክዑ ከከምቲ ዝጽበየኒ እናኾንኩ መሰለይ እናገደፍኩ ንኹሉ ሰብ እረብሕ ኣለኹ ኢሉ። እንታይ ድዩ ኢልዎ? ምእንቲ ክድሕኑስ ባ 32 ንኣይሁድ ኮነ ንፅርኣውያን ወይስ ንማሕበር ኣምላኽ ኮነ መዓንቀፊ ኣይትኹኑ። ምእንቲ ክድሕኑስ ጥቕሚ ብዙሓት እምበር ጥቕሚ ርእሰይ ከይደለኹ፣ ከምኡ ድማ ኣነ ብኩሉ ነገር ንኩሉ ሰብ እሕጉስ ኣለኹ። መሰሉ ሓዲጉ ከይዕንቅፍ ክድሕኑ ምእንቲ። ከምዚ ኣነ እምበኣር ንክርስቶስ ዝመስሎ ዘለኹ ንስኻትኩም ንዓይ ምሰሉ ኢሉ ኣብ 11 እዩ ገይርዎ። ሰብ ይመቒልዎ። ስለዚ ትዳናገር ዘይኮነ ክሰበኽ ትውዕል ሾ በዚ መሲልዎ። ክርስቶስ ንርእሱ ባህ ዘብሎ ኣይመረፀን። ሮሜ ምዕራፍ 15 እዝን 1 እዩ። ፀርፍቶም ፀርፉ ካባይ ወደቐ ኢሉ። ንርእሱ ባህ ዘብሎ ኣይመረፀን ኢሉ። ክርስትና ንኻልኦት ምንባር እዩ። ንኻልኦት ዝሕሾም ምንባር እዩ። ንኻልኦት ንብጫዩ ዝሕሾ እምበር ንርእሱ ዝሕሾ ኣይጠምት ኢሉ። ፊልጲ ምዕራፍ 2 ቁፅሪ 4 በዚ ይመስሎ ኣሎ ማለት እዩ። ብኻልእ ከዓ መስሎ ኣብ ምዕራፍ 3 ፊልጲ፣ ሕብረት መከርኡን ሓይሊ ትንሰኡን ክጥዕም ንክርስቶስ ብኩሉ እናመሰልክዎ ኢሉ። ብምንታይ? ብመከራ ይመስሎ፣ ክሳዕ ሞት ክስዕቦ። ምምሳል ብብዙሕ መንገዲ እዩ። ገሊኹም ኣብ ሮሜ ምዕራፍ 12 ኣንቢብኩም እምበኣር ሲልኩም ትጅምሩ። እምበኣር ሲልካ ትጅመር ድዩ? እዚ ሲ ቅድሚ ምዕራፍ 11 ተዛሪብዎ ምስ ወደአ እምበኣር ሲ ኢሉ። ብእምበኣር ሲ ትጅምርን ኢኻ። መብዛሕትኹም ኣብ ኣናባባኹም ትስሕቱ። ካሊእ ከ እቲ ጸሓፋይ ንምንታይ ምኽንያት ጽሒፍዎ ስለ ዘይትፈልጡ ብናትኩም መንገዲ ኣሰሩ መሰረቱ ድሕረ ባይትኡ ስለምንታይ ጽሒፍዎ ካብ ምንታይ ተላዒሉ ጽሒፍዎ ከይፈለጥኩም ዓጀውጀው ትብሉ ትጋገ። ገሊኦም ከ ጉጉይ ትርጉም ዘይኮነ ትርጉም ይትርጉሙ። በዚ ምኽንያት እዚ እዩ ብዛዕባ ቅዱስ ቁርባን ክምህር ከሎ ካብ ወንጌል ዮሃንስ ክሰምዓኒ ኢኻ። ጉጉይ ትርጉም ክህቡ ይኽእሉ። ሓሶት። ገሊኦም ከ ካብ ጉጉይ ትምኒት ገንዘብ እንዲዮም ዝደልዩ ይጠውይዎ። ጠዋያት ከም ፈሪሳውያን ገንዘብ ስለ ዝፈትዉ ቤት መበለት ዝውሕጡ ዓመፅቲ እዚ ዘይበሃል ጾር ዘሰክሙ በጻብዖም ግና ክትንክይዎ ዘይደልዩ መምሃራን ክበሃሉ ዝደልዩ እዚኦም ገንዘብ፣ ገንዘብ ጥቕሚ ረብሓ ቤት ኣምላኽ ገንዘብ ተዘይህልዋ ሓደ ሰብ ሓሳዊ ይመጻን ነይሩ። ሓደ ሰብ ጥቕሚ እንተዘይህልዋ ሓደ ሰብ ኣይመፀን። ገንዘብ ደልዩ እዩ ዝመፅእ። ሓሳዊ ሰራቂ። ስምዑ፣ ኣብ መጨረሻ ኸ ርኹሳት መናፍስቲ ኣለዉ፣ ዘጋግዩ፣ ዘስሕቱ። ገሊኦም እምነቶም ክሒዶም ንምህሮ ኣጋንንትን ንመንፈስ ስሕተትን ክስዕቡ እዮም ኢሉ። ትስዕብ፣ ትጠፍእ፣ ትጠፍኢ ኣለዉ መስሓቲ። ኣብ ቀዳማይ ጢሞቴዎስ 4ይ ምዕራፍ ካብ 1 ስጋዕ 4 ተዛሪቡ ኣሎ። ሕራይ እቶም ሸውዓተ ካብ ስሕተት ክንሕለወሎም ዝተምሃርናዮም እንታይ እዮም? ቀዳማይ ዘይተመጣጠነ ትምህርቲ፣ ኤክስትሪም ወይ ከዓ ኣንባላንስድ፣ ተጋነነ ትምህርቲ፣ ኤክሳጀሬትድ፣ ብእምነት ዘይተፈተነ ትምህርቲ፣ ኣንቴስትድ፣ ጉጉይ ትምህርቲ፣ ዲስቶርትድ፣ ሰይጣናዊ ትምህርቲ፣ ዲሞኒክ። ሻውዓይ ከ? ሻውዓይ ከ? ባሻድሻይ ከ? ሃይማኖታዊ ትምህርቲ፣ ሪሊጅየስ። ሻውዓይ ከ? ዓለማዊ ትምህርቲ፣ ወርልድሊ። እዚኦም እዮም ናብ ቤት ኣምላኽ ኣትዮም ንኹሉ ሰብ ዝሓማምሱ ዘለዉ። እምበር ካብቲ ዝሓለፈ ትምህርትና ተኸታተልዎ። ክሳዕ 8 ቅድሚ ሕጂ ተሓሊፉ ኣሎ። መበል ሻውዓይ ክዛረብ እየ። መበል ታሽዓይ፣ ይቕሬታ፣ መበል ታሽዓይ። እምበር ናይ ገሊኦም ስሕተት ንኣምላኽ ብኹሉ ባህርያቱ ሰኣን ምፍላጥ፣ ፍቕሪ ፍቕሪ ጥራይ እናበሉ ኣምላኽ ከም ዝፍንፍን፣ ኣምላኽ ከም ዝጸልእ፣ ኣምላኽ ከም ዝውግድ፣ ኣምላኽ ከም ዝኹንን ዘይፈልጡ መን እዮም? ፍቕሪ ፍቕሪ ክብሉኻ ውዕሉ። ምሕረት ምሕረት ትስሕት ኣለኻ። ሓዊ ብኽልቲኡ ኢኻ ትፈልጦ። Fire either purifies or destroys። ሓዊ ወይ የጽርየካ ወይ የጥፍኣካ። ተጠንቂቕካ ተዘይሒዝካ መንዲ ሓዊ ዝሓርር? ኣነ መኣስ ኮይነ ክሽነ ዝኣቱ? እታ ክሽነ ትኣቱ ሰበይቲ ንስኣ ክትሓርር ትውዕል። ምልክታት ዘለዋ። ስለምንታይ? ለሚዳቶ። ንሱ ኸ ባህሪ ይልውጥ ኣይልውጥን ይብለካ ኣለኹ። ሓዊ ባህሪ ይልውጥን። ስማዕ፣ እግዚኣብሔር ዝባላዕ ሓዊ ተጠንቀቕ ይብለካ ኣለኹ። ፍንፍን ነፍሱ ትፍንፍን፣ ፍንፍን እግዚኣብሔር ይንዖ። ኣስተውዕል፣ ንሳኦል ንዒቐዮ ኣለኹ ኢሉ። ስለምንታይ ኢኻ ቃለይ ዝነዓካ ኢልዎ ንዳዊት። ስለዚ ክትዋረድ ኢኻ ኢሉ። ንኤሊ ኸ ነቶም ዝንዕቁኒ ክሓስሩ እዮም፣ እቶም ዘኽብሩኒ ኸ ከኽብሮም እየ ኢልዎ። ኣታ ንደቅኻ ትሰምዕ ንዓይ ክንዲ ትሰምዓኒ ኢልዎ ንኤሊ። እቶም ዝንዕቁኒ ክሓስሩ እዮም፣ እቶም ዘኽብሩኒ ኸ ክኸብሩ እዮም፣ ከኽብሮም እየ። ስማዕ፣ ኣይትደናገር፣ ኣይትተዓሾ። ዘመድካ ኣይኮነን እግዚኣብሔር። ፍርሃዮ፣ ብፍርሃት ተመላለስ። ኣብ ዝሓለፈ ትምህርተይ ብምሕረትን ብጸጋን ዝቕረብ ብቅድስና ዝፍራህ ኣምላኽ እዩ ዘለና ኢለ ምሂረ ኣለኹ። ስማዕ፣ ስምዒ እምበር ኣብዚ ዳግም ልደት ዝብል ከዓ ተወሳኺ ሪጀነሬሽን ዝበሃል ቋንቋ ኣሎ ብእንግሊዝ። መንፈስና ሲ ምዉት ነይሩ፣ ምስ ኣምላኽ ርክብ ዘይብሉ ጸኒሑ ሲ ክርስቶስ ምስ ኣተወ እታ ህይወት ኣብኡ እያ ዘላ እሞ ህያዋን ንኸውን። ሕጂ ክርስቶስ ህይወትና እዩ እምበር ህይወት ሂቡና ኣይኮነን ዝኸይድ። ስለዚ ብርእስና ደው ንብል ኣይኮናን። ንዓይ ክርስቶስ ህይወተይ እዩ ዝብል ስማዕ፣ ይስሕቱ ኣለዉ። ሪጀነሬሽን ማለት ዳግም ልደት ማለት ነቲ መንፈስካ ህያው ገይርዎስ ብርእስኻ ትነብር ማለት ኣይኮነን። ክርስቶስ ህይወትና እዩ፣ ንሱ ህይወትና። እቲ መንፈስ ክርስቶስ ዘለዎ ንሱ ናቱ ኢሉ ሮሜ 8:9ን 10ን። ክርስቶስ ኣባኻ የለን፣ ትጠፍእ፣ ተውፅኦ ከምታ ዘእተኻዮ ብእምነት ብክሕደት ከዓ ክተውፅኦ ትኽእል ኢኻ። ኣይደልን ክትብል ትኽእል ኢኻ። ክርስቶስ ናተይ ኣይኮነን ክትብል ትኽእል ኢኻ። ኣይሁድ ንድሕሪት ተመሊሶም፣ ንድሕሪት ተተመልሰ ነፍሰይ ብኡ ባህ ይብላን ኢሉ። ስማዕ፣ ባዚ ዕብራውያን ምዕራፍ 10 ቁፅሪ 38፣ ካብ 36 ጀሚርካ ኣንብቡ። ካብ 32 ክሳዕ 38 መወዳእታ ዘሎ። ድሓር ኣብ 11 ቁፅሪ 1፣ እምነት ግና ነቲ ተስፋ ዝግበሮ ነገር ሰማያዊ ርግፅ ምግባር ናይቲ ዘይረአ ምርዳእ ኢሉ። ንሕና ግና ናብኡ ነማዕዱ ኣለና ኢሉ። ገሊኦም ድሕሪ ተመሊሶም ኢሉ። ስማዕ፣ ኣይትደናገር፣ ኣይትዓሹ። ፍልጠት ሓቂ ምስ ረኸብና ፈቲና ሓጢኣት ተገበርና ንድሕሪ ተተመለስና፣ ናብ ስጋ እንተተመለስና፣ ናብ ዓለም ተተመለስና ንጠፍእ። ካብ 26 ጀሚርካ እንደብቦ 10ይ ምዕራፍ፣ ኣነ ካብ 32 ዝበልኩ ካብ 26። ኣብ ኢድ ህያው ኣምላኽ ምውዳቕ ዘሰክሕ እዩ። ስምዕቲ ኣየደናግሩኺ። ፍራህ፣ ፍራህ እብለካ ኣለኹ፣ ኣስተውዕል። ስለዚ ሪጀነሬት ኢሎም ሲ ኣነ ዳግም ተወሊደ እየ ስለ ኣታ ክርስቶስ ህይወትካ። ፊልጲ ምዕራፍ 1 19ን 20ን፣ ቆሎሴ 3 ቁፅሪ 4። ክርስቶስ ህይወትና ምስ ዝግለጽካ ህይወትና እዩ። ኣብ ውሽጥና ዘሎ ክርስቶስ ተስፋ ክብሪ እዩ። ብዘይ ብኡ ህይወት የብልናን። ወዲ ኣምላኽ ዘለዎ ህይወት ኣለዎ። መን ህይወት ተቐቢሉ ይበለካን? ወዲ ኣምላኽ ዘለዎ ኣለካ ዶ? ወዲ ኣምላኽ ኣብ ውሽጥኻ ኣሎ ዶ? ክርስቶስ ተቐቢልካ ዶ ብመንፈስ ቅዱስ ብእምነት? ንሱ ህይወትካ። ንሱ የለን፣ ህይወት የለን። ኣይትጋገ። ንመንፈስና ህያው ዝገብሮ ኩሉ ሳዕ ብህይወት ዘንብሮ ንሱ እዩ። ኣታ ነቲ ግብሪ ስጋ ብመንፈስ ተቐተልኩሞ ግና ህያዋን ክትኮኑ ኢኹም። ነቲ ግብሪ ስጋ እንተገበርኩም ኸ ክትሞቱ ኢኹም። መንፈሳዊ ሞት እኳ ይዘረብ ዘሎ ሮሜ 8ይ ምዕራፍ 12 ክሳዕ 13። ስማዕ፣ ግዜያዊ እኳ ዝፍለየካ እንተኾነ ምሳኻ ከሎ ከም ዘየለ ኸውን። እንተ ናብ ሞት ዘብፅሕ ሓጢኣት ኣሎ። ቀዳማይ መልእኽቲ ዮሃንስ 5ይ ምዕራፍ ካብ 15 ክሳዕ 17። ኣይትጋገ። እዞም ግኖስቲክስ ዝበሃሉ ዘስሓትዎም ኣብ ስጋኻ ትገብሮ ሓጢኣት ኣየምፅን እዩ። ስለዚ እቲ መንፈስ ጥራይ እዩ ፅቡቕ፣ ንዕኡ ጥራይ ኣምላኽ ዝደሊ፣ ኩሉ ስጋ ዘበለ ማቴርያል ጭበጥ ዘበለ ርኹስ ኢሎም የደናግርዎም ነይሮም። ትመውት፣ ካብ ኣምላኽ ትርሕቕ። ወይለይኸ ኣይሁዳውያን ከዓ ከምኡ ገይሮም የኽሕድዎም ነይሮም። ዕብራውያን 6፣ ዕብራውያን 10፣ ዕብራውያን 3። ስማዕ፣ ስለ ዘይተኣዘዙ ናብ ከነኣን ኣይኣተውን። እምበኣር ነስተውዕል። ስለዚ ሪጀነሬሽን ክበሃል ከሎ ሲ ክርስቶስ ናብ ውሽጥና ኣትዩ ነቲ ሞይቱ ዝነበረ መንፈስና ህያው ይገብሮ ጥራይ ዘይኮነስ ንሱ ህይወትና ኮይኑ ኣባና ይነብር። ብዘይ ብኡ ህይወት የብልናን ማለት እዩ እምበር፣ ህያው ገይርዎ ኸይዱ ንመንፈስና ማለት ኣይኮነን። ስማዕ፣ ክርስቶስ ኣሎ፣ ህይወት ኣሎ። ክርስቶስ የለን፣ ህይወት የለን። ብኡ ንበር። ስለዚ ብኡ ንበሩ ኢሉ፣ ከይተሓፍሩ ኢሉ። ቀዳማይ መልእኽቲ ዮሃንስ ምዕራፍ 2። ስማዕ እንዳ ሓወይ፣ ስማዕ እንዳ ሓብተይ፣ ዘደናግሩ እኮ እዮም መሊኦም ዘለዉ፣ ዘስሕቱ፣ ነቲ ቃል ኣምላኽ ብትኽክል ዘይፈልጡ፣ ኣፎም ዝዓጽዎም ተዝርከብ፣ ኣፎም ዝዓብሶም ኣምላኽ ይዕበሶም ብሽም የሱስ ክርስቶስ። ነተን ሒዞምዎን ዘለዉ ነፍሳት የሕድጎም፣ የሕድጎም ብሽም የሱስ ክርስቶስ። ቀዳማይ መልእኽቲ ዮሃንስ እኮ ኢለኩም፣ ከይንሓፍርሲ ብኡ ንበሩ ኢልዎም። ከይንሓፍር ኣብ ቁጽሪ 28፣ ካልኣይ ምዕራፍ ቀዳማይ መልእኽቲ ዮሃንስ። ሕጂ ድማ ደቀየ፣ ንሱ ክግለጽ ከሎ ትብዓት ምእንቲ ክንረክብ፣ ብምጽኣቱ እውን ኣብ ቅድሚኡ ከይንሓፍርስ ብኡ ብክርስቶስ ንበሩ። ክርስቶስ ንዓይ ህይወተይ እዩ። ብዘይ ብኡ ህይወት የብለይ። ካብ ሕግስ ብሕጊ ሞትኩ፣ ምስ ክርስቶስ ከዓ ተሰቐልኩ። ደጊም ክርስቶስ እዩ ኣባይ ዝነብር ዘሎ እምበር ኣነ ኣይኮንኩን። ገላትያ ምዕራፍ 2 ካብ 19 ክሳዕ 21። እዚ ሕጂ ዘለኹ ከዓ ብእምነት በቲ ዘፍቀረኒ፣ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ጽድቂ ብሕጊ ነይሩ ተዝኸውንሲ፣ እንታይ ደኣ ክርስቶስ ዘስቅል ኣለዎ፣ ዘምውት ዘምጽእ? ኣነ ጸጋ ኣምላኽ ኣይንዕቕን ኢልዎ ንጴጥሮስ። ኣታ ስማዕ፣ ኣታ ኣስተውዕል፣ ኣታ ኣስተውዕል እቲ። ሕጂ ኸ ቁሩብ በሪህልካ ዶ? በሪህልክ ዶ? ክርስቶስ ህይወትና እዩ። ህይወተይ እዩ። ኣነ ሕጂ ኣቦይሲ ንዓይ ወሊድኒ። ምስ ወለደኒ ናቱ እስትንፋስ ኣላቶ፣ ተንብሮ። ኣነ ኸዓ ናተይ እስትንፋስ ኣላህኒ። ኣቦይ ምስ ሞተሲ፣ ኣነ እውን ምስኡ መውቶ ኣይኮንኩን። ኣብ ክርስትና፣ ኣብ ህይወት ግን ከምኡ ኣይኮነን። መንፈስናሲ ብዘይ ኣምላኽ ህይወት የብሉን። የብሉን። ዋላ ኣዳም ካብ ኣምላኽ ምስ ረሓቐ ህይወት የብሉን። ኣምላኽ ህይወቱ ነይሩ ንኣዳም። ንሱ ድማ ኣብ ብሉይ ኪዳን ክርስቶስ እዩ ብመልክዕና ከም ምስልና ተባሂሉ ዘሎ፣ ናይ ስላሴ መልክዕን መልክዕ ኣምላኽ ተባሂሉ ዘሎ ክርስቶስ እዩ። ብክርስቶስ ተፈጥረ እዩ ኣዳም። ኣስተውዕል ኣታ፣ ኣስተውዕል ብሽም የሱስ ክርስቶስ። ሕራይ፣ ካልእ ከዓ ክቕጽል እየ። ኣብቲ ዝሓለፈ ግዜ ሰብ መንፈስ እናበሉ ዘስሕቱ፣ ድሓር ኣነ ኣነ ዝብሉ ኣብ ሻምናይ ክፋል ናይ ትምህርተይ ገሊጸ ኣለኹ። ሰብ መንፈስ እዩ። ሕጂ ነታ ዝሰሓትዋ ከርግዱ ዘይኮነ ጥቕሲ ክጠቕሱ እዮም ዝውዕሉ። እንታይ ይጠቕሱ? ዕብራውያን ምዕራፍ 12 ካብ 4 ክሳዕ 14 ዘሎ ኣንብብዎ። እንታይ ድዩ ዝብል ኣብኡ? እንታይ እዩ ዝብል? ኣቦ መናፍስቲ ትብል ቃልሲ ሰብ መንፈስ ስለ ዝኾነስ ኣቦና ድማ መንፈስ እዩ። ሓሳዊ፣ መዳናገሪ፣ መታለሊ፣ ፍንፉን። መን እዩ መምህር ገይሩካ? ሰብ ከተታልል ምእንቲ ገንዘብ ክትጠፍእ ኢኻ፣ ብፍርዲ ደው ክትብል ኢኻ። ዕብራውያን 12፣ ምስ ሓጢኣት ብምቅላስኩም ክሳዕ ደም ኣይተቓለስኩም ምስ በለ፣ ቅጽዓት ጎይታ ይቐጽዓኩም ኣሎ ስለ ብሓጢኣት ሸለል ስለ ዝበልኩም ምስ በለ እንታይ ኢሉ? ቁጽሪ 7፣ ቅጽዓት እንተተዓገስኩም ኣምላኽ ከም ውሉድ ገይሩ ይርእየኩም እዩ። ኣቦኡ ዘይቀጽዖ ኸ እንታይ ውሉድ እዩ? ብዘይታ ኩሎም ዝሓበሩላ ቅጽዓት እንተ ኾንኩም ግና ደቓሉ እምበር ውሉድ ኣይኮንኩምን። ኣብ ርእሲ እዚ እውን ዝቐጽዑና ኣቦታት ስጋ ካብ ዝነብሩና እሞ ካብ እንሓፍሮም ብህይወት ምእንቲ ክንነብርሲ ነቲ ኣቦ መናፍስቲ ኣዚና ክንእዘዞ ዶ ኣይግብኣናን እዩ? ኣቦ መናፍስቲ። ኩሎም ዝሓበሩላ ቅጽዓት ኢሉ። መን? እቶም ዝሓለፉ። ኣብ ምዕራፍ 11 ተጻሒፎም ዘለዉ። ተቐጺዖም ሓሊፎም። ኩሎም ኣብዚ ምድሪ እዚ ከለዉ። ኣቦ መናፍስቲ ኢልዎም ዘሎ ናይቶም ሓሊፎም ዘለዉ እዩ። እዚኦም ከ መንፈስ ኢና ኢሎም እንዲዮም ስሒቶም ሓንሳእ። ሕጂ መንፈስ መንፈስ ዝብል ክረኽቡ እዮም ዝውዕሉ። እቲ ስሕተቶም ከዓ ዘገርም እዩ። ካብ ዝገደደ ናብ ዝገደደ ብሽም የሱስ ክርስቶስ ይስሕቱ። ዘይኮነ ትርጉም ክህቡ ውዕሉ። ኣብ ርእሲ እዚ እውን ዝቐጽዑና ኣቦታት ስጋ ካብ ዝነብሩና እሞ ካብ እንሓፍሮም ብህይወት ምእንቲ ክንነብርሲ ነቲ ኣቦ መናፍስቲ ኣበይ ጠቒስዋ ኣሎ? ኣብ 12 ኣብኣ ከይወፃእና ኣብ ቁፅሪ 23 እንታይ ድኢሉ? ንስኻትኩም ናብ ጉባኤ ኩሉ ናብ ማሕበር እቶም ኣብ ሰማያት ተፃሒፎም ዘለዉ በኹራት፣ መንፈስ በኹርነት ዘለዎም ኣመንቲ ከማይን ከማኻትኩምን፣ ሮሜ 8ይ ምዕራፍ ቁፅሪ 22 23 ናይ በኹርነት መንፈስ ዘለና፣ ቀዳማይ ቆሮንጦስ 15 20 21 ንሱ በኹሪ ኮይኑ ተንሲኡ፣ ንሕና ከዓ ብምጽኣቱ ዝብሎ። እንታይ ኢሉ? ናብ ጉባኤ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራድ ኩሉ፣ ነዚ ኣቦ ኢልዎ ዘሎ ፈራድ ኩሉ፣ ናብ መናፍስቲ እቶም ፍጹማን ጻድቃን፣ እቶም ሓሊፎም ዘለዉ፣ በዓል ኣብርሃም፣ በዓል ዳዊት ገለ፣ ፍጹማን ጻድቃን፣ መናፍስቲ፣ ኣቦ መናፍስቲ ዝብሎ ዘሎ ንዑ እዩ። ሓሳዊ ሓሊፎም እዮም። መንፈሶም ናብ ሰማይ ስለ ዝኸደ እዩ። ኣብ ሰማይ ኮይኑ ዘለዉ ኣብ ከረን ጽዮን፣ ኣብ ሰማያዊት የሩሳሌም ዝሪኦም ዘሎ እዩ። ኣብኡ በጺሕኩም ኣለኹም ዝብል ዘሎ ሓሳዊ መዳናገሪ። ምስ ናይ ቀዳማይ ጴጥሮስ እንተ ደኣ ኸይድና፣ እዚ ናይ ዕብራውያን ሓደ እዩ። ቀዳማይ ጴጥሮስ ሳልሳይ ምዕራፍ ከ እንታይ ድዩ ኢሉ? ቁጽሪ 18፣ ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ፣ ንሱ እቲ ጻድቕ ስለቶም ዓመጽ ሓንሳእ ስለ ሓጢኣት ሞተ። ብስጋ ሞተ፣ ብመንፈስ ግና ህያው ኮነ። መንፈስ ቅዱስ ህያው ገይርዎ። ብስጋ እዩ ሞይቱ። ብኡ ኸይዱ ነቶም ኣብ ቤት ማእሰርቲ ዝነበሩ መናፍስቲ፣ ኣብ ቤት ማእሰርቲ ተዳጒኖም ዝነበሩ፣ ዕብራውያን ምዕራፍ 2፣ ብዘሎ ዘመኖም ብፍርሃት ሞት ተታሒዞም ዝነበሩ ዕብራውያን፣ ደቂ እስራኤል ብተስፋ ዝሞቱ፣ ዕብራውያን ምዕራፍ 2 ካብ 14 ክሳብ 16፣ መናፍስቲ ዝብሎም ዘሎ ንዓኣቶም እዩ፣ ነቶም ዝሓለፉ። My goodness! ሓሰውቲ፣ መዳናገርቲ፣ መታለልቲ ሰበኸሎም። ምስ ተስአ፣ ተሲኡሲ ናብ ሰማይ ዓሪጉስ መስዋእቱ ቅቡል ኮይኑ ኣብ ቅድሚ ኣምላኽ ምስ ተረኽበ፣ ተመሊሱ መጺኡስ ናብ ሲኦል ይወሪድ፣ ናብ መዓሙቕ። ኤፌሶን ምዕራፍ 4 ካብ 8 ክሳብ 10 ኣንብቦ። ናብ መዓሙቕ ክፍሊ ምውራዱ፣ ምርኮ ማረኸ ዝብሎ ንዓኣቶም እዩ። ኣይትታለል። ብሽም የሱስ ኣውፅእዎም ነቶም ብተስፋ ተኣሲሮም ዘለዉ። ኣበይ? ዘካርያስ ምዕራፍ 9 ካብ 1 ስጋዕ 9 ኣንብቡ። ኣቱም ብተስፋ ተኣሰርኩም ካብቲ ጉድጓድ ከውፅኣኩም እየ ዝብሎም። ብዘሎ ዘመኖም ብፍርሃት ሞት ነቲ ሓይሊ ሞት ኣብ ኢዱ ዝሓዘ ሰይጣን ክስዕር ኣፅዋሩ ገፊፍዎ ሓራ ኣውፅእዎም። መናፍስቲ ብኡ ኸይዱ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኸሎም። ስምዓታ ብሽም የሱስ ክርስቶስ ክሕሱ መዳናገርቲ ሓሰውቲ። ካልእ ቁፅሪ ኣብ ቁፅሪ 6 ብዛዕባ ቅዱስ ቁርባን ክዛረብ ሃይማኖታዊ ትምህርቲ ብዛዕባ ቅዱስ ቁርባን ዘይኮነ ትምህርቲ እዮም ዝምህሩ መብዛሕቶም። ካበይ እዮም ዝጅምሩ? ካብ ወንጌል ዮሃንስ ምዕራፍ 6። ካብ ወንጌል ዮሃንስ ምዕራፍ 6 እንተ ደኣ ኣንቢብኩሞ ተጠንቂቕኩም፣ የሱስ ክርስቶስ፣ ኩላኻትኩም ኣስተውዕሉ፣ የሱስ ክርስቶስ ብዛዕባ ስቕለቱን ሞቱን እዩ ተዛሪብዎ ዘሎ። ብዛዕባ እቲ ካብ ውሽጡ ዝወፅእ ደም እሞ ስጋ ተዘይበሊዕኩም ዝብሎ ዘሎሲ ቅዱስ ቁርባን ድሕሪ ምስ ኣመንካ፣ ናብ ጎይታ ምስ መጻኻ፣ ኣማኒ ምስ ኮንካ፣ ኣብ ቤተ ክርስቲያን ዝግበር ናይ ቅዱስ ቁርባን ስርዓት ኣይኮነን ዝዛረብ ዘሎ። ብዛዕባ ሞቱ እዩ ዝዛረብ ዘሎ። ብዛዕባ ትንሳኤ ዝዛረብ ዘሎ። ሽዑ ሞይቱ ምስ ተስአ፣ ሞይቱ ተሲኡ ዝብል ወንጌል ክሰብኩ ንዓኣቶም ይዛረብ ዘሎ። እንታይ ድልዎ ጴጥሮስ ኣብ መወዳእታ? ንስኻትኩም ከ ክትከዱ ደሊኹም ኢልዎም። ነተን ሓሙሽተ ጎጎን ክልተ ዓሳን ምስ ባረኸ፣ እቶም ተኣምራት ዝረኣዩ ዝበልዑ ቁፅሪ ዘይብሎም ሰባት ደድሕሪኡ ምስ ሰዓቡ፣ ትእምርቲ ስለ ዝረኣኹም ኣይኮንኩምን፣ እንጌራ ስለ ዝበልዓኩም ኢኹም ትስዕቡ ዘለኹም። እቲ ትእምርቲ ግን ተገይሩ ዘሎ ንምንታይ ምዃኑ ኣይፈለጥኩሞን ኢልዎም። ሕጂ ነዊሕ ግዜ ምስ ተዛረበ ጭንቂ ኢሎሞ እቲ ይዛረቡ። ድሓር ጴጥሮስ ግን እንታይ ኢሉ? ንስኻ ኢልዎ ናይ ዘለኣለም ቃል ህይወት ኣለካ። ኣብ ቀዳማይ ምዕራፍ መልእኽቱ እንታይ ኢልዎ? ስጋ ከም ሳዕሪ፣ ክብረቱ ኸ ከም ዕምባባ ሳዕሪ፣ ቃል እግዚኣብሔር ግና ንዘለኣለም ይነብር። ንስኻ ናይ ዘለኣለም ቃል ህይወት ኣለካ። ወንጌል እዩ ተነግረልና። ወንጌል ምዕራፍ 1 ኣብ ጴጥሮስ ጽሒፍዎ ዘሎ ተነግረልኩም፣ መላእኽቲ ናብኡ ክጥምቱ ይብህጉ እዮም ተባህለ። ቀደም ነቢያት ክዛረብሉ ዝጸንሑ ዘደንቕ ናይ ምድሓን ተስፋ ብዛዕባኡ ይዛረብ ዘሎ። እቶም ሓሰውቲ ኸ ብዛዕባ ኣብ መኣዲ ዝቕረብ ኣብ ቤተ ክርስቲያን ቅዱስ ቁርባን ሓሳዊ፣ ብኡ ህይወት ኣይርከብን። ንየሱስ ብምቕባል ወዲ ኣምላኽ ዘለዎ ህይወት ኣለዎ እምበር ኢሉ ቅዱስ ቁርባን ዝበልዐ ኢሉ ዝኣመነ እዩ ቅዱስ ቁርባን ዝበልዕ። ወይ ስጋ ወደሙ ትብልዎ፣ ኣብ መጽሓፍ ቅዱስ ግን ድራር ጎይታ ይብሎ፣ መኣዲ ጎይታ ይብሎ። ኣብ ቀዳማይ ቆሮንጦስ 10፣ ኣብ ቀዳማይ ቆሮንጦስ 11 ክልቲኡ ድራር ጎይታ፣ መኣዲ ጎይታ ድራር ዘብሎ እንታይ? ክድረሩ ከለዉ ስለ ዝቐረበቱ መኣዲ። መኣዲ ጎይታ ዝብሎ ዘለኸ ምስ ቅዱሳን ሓቢርካ ትወስዶ ስለ ዝኾነ። ስለዚ ኣብ ወንጌል ዮሃንስ ንዓለም ስግኡ ከም ዝቁረስ እዩ ተዛሪቡ ዘሎ። ክንደይ መሶብ ኣልዒሎም? 12 መሶብ። ሓንቲ እኳ ከይተርፍ ኢልዎም። ስለምንታይ? እቶም ሃዋርያት 12 እዮም እሞ ክርስቶስ ተቆሪሱ፣ ሞይቱ፣ ደሙ ፍሲሱ፣ ሕድገት ሓጢኣት ከም ዝሃበ ናብ ብዘሎ ዓለም ከይዶም ወንጌል ክሰብኩ ንሱ እዩ እቲ ተቆርሰ መኣዲ። ስለዚ እንታይ ኢሉ? ኣብ 50 ወይ ኣብ 48 ከንብቦ፣ "እንጌራ ህይወት ኣነ እየ፣ ኣቦታትኩም ኣብ በረኻ ማና በልዑ እሞ ሞቱ፣ ካብኡ ዝበልዕ ዘበለ ምእንቲ ኸይመውት፣ ካብኡ ዝበልዐ ምእንቲ ኸይመውት፣ እቲ ብኣይ ዝኣምን ካብ ሞት ናብ ህይወት ተሳገረ" ኢሉ ኣብ ሓምሻይ ምዕራፍ ድሮ ተዛሪብዎ ስለ ዝጸንሐ ቁጽሪ 24 ክሳብ 27 ህይወት እንታይ ኢሉ? "ካብ ሰማይ ዝወረደ እንጌራ እዚ እዩ" ኢሉ ስግኡ ርእይዎ። ካብ ሰማይ ዝወረደ እንጌራ፣ እቲ ካብ ሰማይ ዝወረደ እንጌራ ህይወት ኣነ እየ ኸ ኢሉ። እዚ ኢልዎምስ ድሓር ኣነ እየ ኸ ኢልዎም። ካብዚ እንጌራ እዚ ዝበልዐ ዘበለ ንዘለኣለም ክነብር እዩ ብእምነት። እዚ ኣነ ምእንቲ ህይወት ዓለም ዝህቦ እንጌራ ኸዓ ስጋ እዩ። ምእንቲ ህይወት ዓለም፣ ዓለም ብህይወት ክትነብር ኣመንቲ ይኮነን ዝብል ዘሎ። ንዓለም እዩ ሞይቱ፣ መድሃኒ ዓለም ንዓለም ተሰቕለ፣ ዓለም ንዓለም ዝህቦ። ስለዚ ሙማቱ እዩ ዝዛረብ ዘሎ፣ ደሙ ምፍሳሱ እዩ ዝዛረብ ዘሎ። እንታይ ኢሉ ቁፅሪ 60? ብዙሓት ካብ ደቀ መዛሙርቱ እዚ ሰሚዖም ዘረባ እዚ ጭንቂ እዩ፣ መን ክሰምዖ ይኽእል በሉ። የሱስ ድማ ደቀ መዛሙርቱ ብዛዕባ እዚ ከም ዘግረምረሙ ብልቡ ፈሊጡ፣ "እዚ ዶ የዕንቅፈኩም ኣላ? ወዲ ሰብ ናብቲ ቀደም ዝነበሮ ክድይብ ከሎ እንተትርእይዎ ደኣ ከመይ እዩ?" ትንሳኤ፣ ሞት፣ ትንሳኤ፣ ክድይብ። መንፈስ እዩ ህያው ዝገብር፣ ስጋስ ገለ እኳ ኣይጠቅምን እዩ። እዘን ኣነ ዝነገርኩም ቃላት ከዓ መንፈስ እየን፣ ህይወት እየን። ወንጌል ህይወት ኣለዎ ንዝኣምን ዘበለ። ስለዚ ስጋስ ገለ እኳ ኣይጠቅምን ደኣ ዘብል እንታይ ኣሎ? ብዛዕባ ስግኡ እንዲ ተዛሪቡ ህይወት ዝህበኮ። ሞይተ ክትንስኤ ህይወት ክበኩም እዩ። እዚ ምስ ወንጌል ማቴዎስ ምዕራፍ 14 ሓደ እዩ። እንጌራ ቆሪስሉ። ክንደይ መሶብ ኣልዒሎም ኣብ ወንጌል ማቴዎስ 14? 12 መሶብ። ሓንቲ እኳ ከይተርፍ ኢልዎም። እዚ ኢልዎም ናብ ከረን ደይቡ ይጽሊ ነይሩ። ንማዕዶ ክሳገሩ ኣዚዝዎም። ንስኻ ወዲ ኣምላኽ ኢኻ ኢሎም ሰጊዶምሉ። ኣብ ምዕራፍ 15 ግና እታ ከነኣናዊት ናብ ወሰን ምድሪ ቢሉ ምስ ከደ የሱስ፣ እታ ከነኣናዊት መጽያ ከሊእዋ። ደድሕሪኻ ትመጽእ ኣላ፣ ጓለይ እባ ፈውሰለይ፣ ወዲ ዳዊት ትብሎ። ስቕ፣ ደድሕሪኻ ትስዕብ እያ ዘላ ኢሎም። ኣነ ናብቶም ጥፉኣት ኣባጊዕ ቤት እስራኤል እምበር ናብ ኩሉ ይመጻኹን ኢልዋ። ድሓር ከዓ እንጌራ ውሉድ ኣልዒልካ ንኽላባት ኢልዋ። ምኽንያቱ ካብ እስራኤል ወፃኢ ዘሎ ከም ኣኽላባት ስለ ዝቁፀሩ። ጎይታ ኢላቶ፣ ካብ መኣዲ ጎይቶቶም ዝወደቐ ክበልዑ ኣኽላባት ኣይግብኦም እንድዩ? ይበልዑ እንድዮም ኢላቶ። እንታይ ማለት እዩ? እቲ ዝተረፈ 12 መኣዲ ናብ ወሰን ምድሪ፣ ናብ ኣህዛብ ወንጌል ከም ዝስበኽ ብዛዕባ ሞቱን ትንሳኤውን እዩ ዝዛረብ ዘሎ። ዝወደሓንካ፣ ዝወደሓንካ። ክንቅጽሎ ኢና። ኣሜን።